ካብቶም በቲ መዓልቲ ክሰግዱ ዝደየቡ ኸኣ ሓያሎ ጽርኣውያን ነበሩ። ንሳቶም ናብ ፊልጶስ በዓል ቤት ሳይዳ ናይ ገሊላ መጺኦም፣ "ጎይታይ፣ ንየሱስ ክንርእዮ ንደሊ ኣሎና" ኢሎም ለመንዎ። ፊልጶስ ከኣ ከይዱ ንእንድርያስ ነገሮ። እንድርያስን ፊልጶስን ድማ ከይዶም ንየሱስ ነገርዎ። የሱስ ድማ መሊሱ በሎም፣ "ወዲ ሰብ ክኸብር ግዜኡ በጺሓ እያ። ፍረ ስርናይ ናብ ምድሪ እንተ ዘይወደቐትን እንተ ዘይሞተትን በይና እያ ትነብር። እንተ ሞተት ግና ብዙሕ ፍረ ከም እትፈሪ ብሓቂ ብሓቂ እብለኩም ኣለኹ። ንህይወቱ ዝፈትዋ ከጥፍኣ እዩ። እቲ ንህይወቱ ኣብዛ ዓለም እዚኣ ዝጸልኣ ግና ንዘለኣለም ህይወት ክሕልዋ እዩ። ዘገልግለኒ እንተሎስ ንኣይ ይስዓበኒ፣ ዘገልግለኒ ድማ ኣብቲ ኣነ ዘለኹዎ ኣብኡ ክኸውን እዩ። ዘገልግለኒ እንተሎ ንዕኡ እውን ኣቦይ ከኽብሮ እዩ። ሕጅስ ነፍሰይ ጉህያ ኣላ። እንታይ እሞ ክብል እየ? ኣቦ፣ ካብዛ ሰዓት እዚኣ ኣድሕነኒ። ግናኸ ምእንቲ እዚ ናብዛ ሰዓት እዚኣ መጻእኩ። ኣቦ፣ ንስምካ ኣኽብሮ።" ሽዑ ካብ ሰማይ፣ "ኣነ ኣኽቢረያ ኣለኹ፣ ከም ብሓድሽ እውን ከኽብሮ እየ" ዝብል ድምጺ መጸ። ሽዑ እቶም ደው ኢሎም ዘለዉ ህዝቢ እዚ ሰሚዖም፣ "ነጉዲ" በሉ፣ ገሊኦም ከኣ "መልኣኽ እባ ደኣ ተዛረቦ" በሉ። የሱስ መሊሱ በሎም፣ "እዚ ድምጺ እዚ ምእንታኻትኩም እዩ ዝመጸ እምበር ምእንታይ ኣይኮነን። ፍርዲ እዛ ዓለም እዚኣ ሕጂ በጽሐ፣ ገዛኢ እዛ ዓለም እዚኣ ንወጻኢ ክድርበ እዩ። ኣነ እውን ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ እየ።" ብኸመይ ዝበለ ኣማውታ ከም ዝመውት ከመልክተሎም እዩ እዚ ዝበለ። ስለዚ እቶም ህዝቢ፣ "ንሕናስ ክርስቶስ ንዘለኣለም ከም ዝነብር ደኣ ካብ ሕጊ ሰማዕና፣ ንስኻ ግና ከመይ ኢልካ ኢኻ ወዲ ሰብ ልዕል ክብል ይግብኦ እዩ ትብል ዘሎኻ? እቲ ወዲ ሰብ እቲኸ እንታዋይ እዩ?" ኢሎም መለስሉ። ንሱ ኢየሱስ፣ "ገና ንቑሩብ መዓልቲ ብርሃን ኣብ ማእከልኩም ኣሎ፣ ጸልማት ከይርከበኩም ብብርሃን ከለኩም ተመላለሱ። እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ። ደቂ ብርሃን ምእንቲ ክትኮኑስ ብርሃን ከለኩም ብብርሃን እመኑ" በሎም። ኣሜን። እዚ ክፍሊ ጽሑፍ እዚ ኢየሱስ ክርስቶስ ብዛዕባ ርእሱ እዩ ዝዛረብ ዘሎ። ኣምላኽ ይመስገን። ክርስቶስ ናብ መስቀል ቅድሚ ምኻዱ፣ ናብ እታ ኢየሩሳሌም፣ ናብ ከተማ ኢየሩሳሌም፣ "እንሆ ንጉስኪ" ተባሂሉሉ፣ ኣምላኽ ይመስገን። ኣብ ጻዕብ ኣድጊ ተወጢሑ ይመጽእ ተባህለሉ፣ ኣምላኽ ይመስገን። ሰቲ እናነስነስሉ፣ ክዳኖም እናንጸፍሉ፣ ንክዳኖም እውን ጠይቂ እናገበሩሉ፣ ኣምላኽ ይመስገን፣ ብኽብሪ ናብ ኢየሩሳሌም ዝኣተወሉ ታሪኽ ተዛሪቡ እዩ፣ ኣምላኽ ይመስገን። ድሕሪኡ ናብዚ ሓሳብ እዚ ንኣቱ ዘለና። ስለዚ እግዚኣብሔር ይባረኽ። ድሕሪኡ ክብሎም ጀሚሩ እዚ ሓሳብ እዚ ማለት እዩ። ሃሌሉያ። ጎይታ ንባርኸካ ኣሎና። እግዚኣብሔር ዓቢ፣ ሎሚ እውን ዓቢ ስለ ዝኾንካ ኣብ መንጎና ተመስገን። ጎይታ ኣባና ክቡር ስለ ዝኾንካ ነመስግነካ ኣሎና። ዕቤትካ መዘና የብሉን። ዕቤትካ መወዳድርቲ የብሉን። ስለቲ ኣብ ህይወትና ዝገበርካዮ ሰናይ ኩሉ ንባርኸካ ኣሎና። እግዚኣብሔር ኣቦ፣ ጣልቃ እናኣተኻ እግዚኣብሔር ኣርዑትና ስለ ዝሰበርካ ተመስገን። ጣልቃ እናኣተኻ ማእስርና ዝፈታሕካ ጎይታ ሽምካ ይባረኽ። ጣልቃ እናኣተኻ ናብቲ ናትካ ክብሪ ክስሕበና ስለ ዝፈተኻ ተመስገን ንብለካ ኣለና። ጎይታ ኣይደለናካን፣ ንስኻ ግን ደሊኻና። ተረኺብካልና ኢኻ እግዚኣብሔር። እወ፣ ረኺብካና ኢኻ እሞ ሕጂ ከም ዝተረኸብና ሰባት፣ ከም ድሑናት ኮይንና ክንመላለስ ክንክእል ንስኻ ክትረድኣና ብየሱስ ክርስቶስ ስም እጽሊ ኣለኹ። ብክርስቶስ ኢየሱስ ስም እቲ ናይ ትንሳኤ ሓይሊ ሎሚ ይለቐቐልና እብል ኣለኹ። እቲ ኣብ መስቀል ዝተገብረ ውዕለት ምስትውዓል ክከኣለና እግዚኣብሔር ኣቦ መመሊስና ክንጥምተካ ብክርስቶስ ኢየሱስ ስም ክትረድኣና ንጽሊ ኣሎና። ሽምካ ዓቢ እዩ። ሽምካ ግኑን እዩ። ንስምካ ኣብ ማእከልና ኣኽብሮ። ብክርስቶስ ኢየሱስ ሕያው ሽም እጽሊ ኣለኹ። ኣሜን። እግዚኣብሔር ይመስገን። እግዚኣብሔር ይባርኽኩም። ኮፍ በሉ። እዚ ቃል እግዚኣብሔር ደው ኢልካ ምንባብ ነቲ ቃል ዘሎና ኣኽብሮት እዩ ዝገልጽ። እስራኤላውያን ነዊሕ ሰዓታት ብግዜ እዝራ ብፍላይ ክንሪኦ ከለና ነቲ ሕጊ ከንብቦ ከሎስ እቶም ህዝቢ ሲ እንዳነብዑ ይሰምዕዎ ነበሩ ይብል። ኣምላኽ ይመስገን። ኣሜን። ደስ ኢልና ክንሰምዖ ግቡእ ማለት። እግዚኣብሔር ይባረኽ። ሓደ ክፋል ናይቲ ናይ ኣምልኾና ስርዓት እዩ ማለት እዩ። ስለዚ ኣብዚ ምዕራፍ 12 ገና ናብቲ ናይ ጎይታና የሱስ ክርስቶስ ስቕለት ከይኣተወ ከሎ ጎይታ ብዛዕባ ስቕለቱ፣ ብዛዕባ መስቀል ዝተዛረቦ ነገር ኢና ክንርኢ ማለት እዩ። ኣምላኽ ይመስገን። ኣብ ዝሓለፈ ግዜ እንድሕር ደኣ ንዝክር ኮይንና ሰይጣን ናብቲ ንኣምላኽ ዘለካ ናፍቖት፣ ፍቕሪ፣ ቅንኣት እንድሕር ደኣ ካብኡ ከታልለካ እንድሕር ደኣ ደልዩ፣ እንድሕር ደኣ ካብኡ ክሰርቀካ ደልዩ፣ እታ ቀዳመይቲ ዝገብራ እንታይ ኢልና ነርና? ስፒሪት ኦፍ ዊችክራፍት እንታይ ዝገብር ኢልና? ኣብቲ ኣብ መስቀል ዝተገብረ ውዕለት ሲ ከም ዝግባእ ብርሃን ሃልይካ፣ ከም ዝግባእ ተገሊጹ፣ ተቐሊዑ ከይረኣየካ፣ ንዕኡ እንታይ ይገብሮ ኢልና ነርና? የደብዝዞ ማለት እዩ። ንዕኡ እንታይ ዝገብሮ? ዘደብዝዞ። ስለዚ ሎማዓንቲ ኣምላኽ መስገን ብዛዕባ መስቀል ኢና ክንርኢ። ኣሜን። ብዛዕባ እንታይ ኢና ክንርኢ? ብዛዕባ መስቀል። እግዚኣብሔር ይባረኽ። መስቀል መጽሓፍ ቅዱስ ክነግረና ከሎ ሓይሊ ኣምላኽ ምዃኑ ነጊርና ኣሎ። እግዚኣብሔር ይባረኽ። ሓይልና እዩ። ኣሜን። ምኽንያቱ ናይ ምርካብና መሰረት፣ ናይ ምርካብና ምኽንያት ዝኾነ ስለ ዝኾነ። ሕጂ መስቀል ብክልተ መዳይ ኢና ክንሪኦ ዘለና። ሓደ እቲ ስለ ዝተገብረልና ክንኮኖ ዘለና ነገር ኣሎ። መስቀል የርእየና እዩ ንዑ ማለት እዩ። ስለ ክርስቶስ ኢየሱስ ክንከፍሎ ዘለና ዋጋ፣ ክንመላለሶ ዘለና ርእስና እናገታእና ክንመላለሶ ዘለና ምምልላስ የርእየና እዩ ማለት እዩ። ኣምላኽ መስገን። ንሱ ጥራይ ከ ኣይኮነን፣ ግን እቲ ምስ ክርስቶስ ኢየሱስ ኮኔክት ዝገበረና ጸጋታት፣ ምስ ክርስቶስ ኢየሱስ ዘራኸበና ጸጋታት፣ ኣብቲ መስቀል ዝተገብረ መለኮታዊ ዝኾነ ምልውዋጣት ከ ይነግረና እዩ ማለት እዩ። ስለዚ እግዚኣብሔር ይባረኽ። ንክልቲኡ ባላንስ ጌርና ክንምህሮ ከለና እዩ ሳውንድ ዝኾነ ትምህርቲ ዝኸውን። ኣብቲ ሓደ ኣተኪርና ነቲ ሓደ ቁርብ እንድሕር ንብል ኮይንና፣ ሓደ ዋጋ ክንከፍል ኣለና ስለ ክርስቶስ ኣምላኽ መስገን። ኣብዚ ምድሪ እዚ ብጽድቂ ብቅድስና ክንመላለስ ኣሎና። ንዑ ሓይሊ ዝህበና ግን ኣየናይ እዩ? እቲ ዝተገብረልና ውዕለት፣ ዝተገብረልና ስራሕ እዩ ማለት እዩ። ኣምላኽ መስገን። ስለዚ ምሉእ ዝኾነ ፒክቸር ክህልወና ከሎ እዩ ሓይሊ ዘለዎ ናብራ ንነብር ማለት እዩ። ስለዚ ኣብዚ እንድሕር ዳሪና ኣብቲ ቀዳማይ ክፋላይቲ ምዕራፍ 12 እንታይ ዝረግነና እቲ ቀዳማይ ፓራግራፍ ማለት እዩ። ጎይታና የሱስ ክርስቶስ ኣድጊ ተወጢሑ ብክብሪ ናብ የሩሳሌም ከም ዝኣተወ እንታይ ይኸውን ከም ዘሎ ኣየስተውዓልዎን ነበረ ይብለና። ግና ከ ኣምላኽ መስገን ድሕሪኡ እቶም ህዝቢ ኖ ብስም እግዚኣብሔር ዝመጽእ ብሩኽ እዩ እንዳበሉ ሆሳና ንወዲ ዳዊት እንዳበሉ ምስ ተቐበልዎ እሞ ኣዝዩ ምስ ከበረ ግና ብዛዕባኡ ጽሑፍ ከም ዘሎ ፈለጡ። እንሆ ንጉስኪ ኣብ ጻብ ኣድጊ ተመጢሑሲ እንታይ ይገብረኪ? ይመጸኪ ዝብል ጽሑፍ ከም ዘሎ ኣስተውዓሉ ይብለና ኣምላኽ መስገን። ስለዚ ናይ ጎይታና የሱስ ክርስቶስ ናይ ክብረት ግዜ ከም ዝበጽሐ ከም ዘስተውዓሉ ንርኢ። እዚ እናኾነ ከሎ ኣብ ሞንጋ ሓደ ነገር ተፈጺሙ ማለት እዩ። ካብቶም በቲ በዓል ክሰግዱ ደየቡ ከዓ ሓያሎ ጽርኣውያን ነበሩ። ግሪኻውያን እዮም እዚኣቶም። ግና ከ እንታይ ክገብሩ እዮም መጺኦም? ክሰግዱ። ምናልባት ፕሮሰሊት እዮም ማለት እዩ። ወይ ከላይ ፕሮሰሊት ማለት እምነት ካልእ ባክግራውንዶም ካልእ ክነሶምሲ ናብ እምነት ኣይሁድ እንታይ ዝተገበሩ? ዝተቐየሩ እዮም ማለት እዩ። ስለዚ ንሳቶም ናብ ፊልጶስ በዓል ቤትሳይዳ ናይ ገሊላ መጺኦም ጎይታይ ንየሱስ ክንሪኦ ንደሊ ኣሎና ኢሎም ለመንዎ። ፊልጶስ ከኣ ከይዱ ንእንድርያስ ነገሮ። እንድርያስን ፊልጶስን ድማ ከይዶም ንየሱስ ከም ዝነገርዎ ንርኢ ማለት እዩ። ኣምላኽ ይመስገን። ዝገርመኩም እዞም ሰባት እዚኦም ግሪኻውያን እዮም። እንታይ ዓይነት ኮንሲደንስ ከም ዝኾነ ኣይርዳእንን። ቀጥታ ከይዶም ዝረኽቦም ዘለዉ ሰባት ከኣ እንታይ ዓይነት ኣስማት ዘለዎም? ናይ ግሪኽ ኣስማት፣ ናይ ጽርኢ ኣስማት ዘለዎም ሰባት እዮም። እቲ እንድርያስ እንደገና ኸዓ እቲ ፊልጶስ ዝብል ከም ዘለዎ ኣብቲ ናይ እንግሊዝኛ ፊሊፕ ኤንድ ኣንድሪው እዩ ዝብል። እቲ እንግሊሽ ፎርም ናቱ ደኣ ኣሎ እምበር እቲ ትኽክል ናይ ግሪኽ ቃላት ግን እንታይ እዩ ዝብል? ከምዚ ኣብ ትግርኛና ዘሎ ማለት እዩ። ኣምላኽ ይመስገን። እንድርያስ ፊልጶስ እዩ ዝብል ማለት እዩ። ኣምላኽ ይመስገን። ስለዚ እቲ ፊልጶስ ማለት ፍሬንድ ኦፍ ሆርስስ እዩ ዝብሎ። እቲ ኣይ ዶንት ኖው፣ እቲ ኣንድሪው እንድርያስ ኣይዘክርኩዎን ዘለኹ። ስለዚ እቲ ስማት፣ ሶሪ፣ እቲ እንድርያስ ዝብል ፍሬንድ ኦፍ ሆርስ ዝብል እቲ ሓደ ኣይዘክርኩዎን ኣለኹ። ሕጂ እንታይ ግን እዞም ሰባት እዚኦም ግን ኣምላኽ ይመስገን ናይ ክርስቶስ የሱስ ወረ ሰሚዖም ከም ዝመጹ ኢና ንርኢ ዘለና ማለት እዩ። ኣምላኽ ይመስገን። ምኽንያቱ እቶም ነልኣዛር ካብ ምዉታት ክትንስእ ከሎ ዝረኣይዎሲ ኣብኡ ነበሩ እሞ እንታይ ከም ዝገበረ ብዛዕባኡ እንታይ ይገብሩ ነበሩ እዩ ዝብለና? ይምስክሩ ነበሩ ይብለና። ዝረኣናዮ ክንምስክር ኣሎና፣ ግቡእ እዩ። ኣሜን። ዝረኣናዮ ዝፀዓምናዮ ኩሉ ግዜ እንታይ ክንገብር ኣለና? ክንነግር ኣሎና። ኣብ ካልእ ዝኾነ እኳ ደኣ እንታይ ይገብሩ ነይሮም ማለት እዩ? እዚ እኮ እቲ ንኣልኣዛር ካብ ምዉታት ዘተንስኦ እዩ፣ ዝጨነወ፣ ዝሞተ ሬሳ ራብዕቲ ዝገበረ ዘተንስአ ጎይታ እዩ እንዳበሉ እንታይ ይገብሩ ነይሮም ማለት እዩ? ይነግሩ ነይሮም። ነዚ ዝሰምዑ ሰባት ሽዑ ናይ ጎይታና የሱስ ክርስቶስ ዕቤት፣ ናይ ጎይታና የሱስ ክርስቶስ ግርማ ተራእዮም፣ ተረዲኦም ማለት እዩ። ነዚ የሱስ ዝብልዎሲ ክንሪኦ ንደሊ ኣለና ኢሎም ናብዞም ሰባት እዚኦም ክመጹ ከለዉ ንርኢ። ድሕሪኡ ጎይታና የሱስ ክርስቶስ እንታይ ኢልዎም ማለት እዩ? ሕጂ ወዲ ሰብ ዝኸብረላ ሰዓት በጺሓ። የሱስ ድማ መሊሱ በሎም፣ ወዲ ሰብ ክኸብር ግዜኡ በጺሓ እያ በሎም። እንታይ ክገብር? ወዲ ሰብ ክኸብር ግዜኡ በጺሓ እያ። ጽበዮ ዘሎ እንታይ እዩ? መስቀል እዩ፣ ኣይኮነን ድዩ? ጽበዮ ዘሎ ሕስራን እዩ። ጽበዮ ዘሎ ውርደት እዩ። ጽበዮ ዘሎ ጡፍ ክበሃለሉ እዩ። ብዙሕ ብዙሕ ነገራት እዩ ማለት እዩ። ግና ኣምላኽ ይመስገን ናይ ጎይታና የሱስ ክርስቶስ የዒንቲ ግን ሰብ ከም ዝሪኦ ኣይኮነን ዝርኢ ማለት እዩ። ኣምላኽ ይመስገን። እንታይ ይብለና ኣሎ? ሕጂ ወዲ ሰብ ዝኸብረላ ግዜ በጺሓ እያ። ኣሜን። ስለዚ ናይ ሰባት ክብረት ምናልባት ኩሉ ግዜ ብእንታይ እዩ? ኣልጋ ባልጋ ክመስል ከሎ ክኸውን ይኽእል እዩ። ጎይታና የሱስ ክርስቶስ ናይ ክብረት መንገዲ ዝብሎ ዘሎ ግን በቲ መስቀል ሓሊፉ ዝሪኦ ጻማ ስለ ዘሎ፣ ጻማ ነፍሱ ክርኢ ክጸግብ እውን ይብለና ኣምላኽ ይመስገን ጽሑፋት። ጻድቕ ባርያይ ብፍልጠቱ ንብዙሓት እንታይ ክገብር እዩ? ከድሕን እዩ፣ ከጽድቕ ይብለና ኣምላኽ ይመስገን። ስለዚ ነዚ እናረኣየ ጎይታና የሱስ ክርስቶስ እንታይ ክብል ከሎ ንርኢ? ግዜ በጺሓ። ብዛዕባ ኣየናይ ክብረት እዩ ዝዛረብ ዘሎ እንድሕር ኢልና፣ ነዚ ትራምፋንትሊ ብዓወት ናብ የሩሳሌም ዝኣተዎ ኣይኮነን ዝዛረብ ዘሎ። ኣብዚ እታ ክብረት ዝብላ ዘሎ ግና ኸ ኣምላኽ ይመስገን ሓንቲ ብኽብሪ ክኣትዋ ዘለዋ ቤት ዘይተገብረት፣ ምድራዊት ዘይኮነት ናይ ሰማይ ድንኳን ኣላ። ኣምላኽ ይመስገን። እታ ቤተ መቕደስ እቲኣ ብደም ራኹት፣ ብደም ኣራውሕ፣ ብገለገለ ኣይኮነትን ትእቱ። ኣምላኽ ይመስገን። ጽሩይ ብዝኾነ፣ ካብዚ ብዝለዓለ፣ ካብዚ ብዝተቐደሰ፣ ካብዚ ብዝነጽሐ ደም እያ ትእቶ ማለት እዩ። ኣምላኽ ይመስገን። ስለዚ ክርስቶስ የሱስ ብደም ርእሱ ኣጽርዩ ኣምላኽ ይመስገን ናብዛ ምድራዊት ዘይኮነስ ናብታ ሰማያዊት ቤተ መቕደስ ከም ዝኣቱ ስለ ዝረኣየ ኣምላኽ ይመስገን ይብለና ኣሎ። ወዲ ሰብ ዝኸብረላ ግዜ በጽሐት ይብል ኣምላኽ ይመስገን። ካብዚ ምድራዊ ክብሪ ሕልፍ ዝበለ ካልእ ክብሪ ኣምላኽ ይመስገን። ኣብ ወንጌል 17፣ ወንጌል ዮሃንስ ምዕራፍ 17 ደጊምዎ ኣሎ ነዚ ሓሳብ እዚ ማለት እዩ። ኣምላኽ ይመስገን። ኣቦ ነቲ ቅድሚ ምስራት ዓለም ኣባኻ ዝነበረኒ ክብሪ እንታይ ግበረኒ ኢሎ? ኣኽብረኒ ክብል ከሎ ንርኢ ማለት እዩ። ኣምላኽ ይመስገን። ስለዚ ወዲ ሰብ እንታይ ዝኾነላ ግዜ በጺሓ ኢሉ? ዝኸብረላ። በይኑ ዝኸብረላ ዘይኮነስ ንብዙሓት ናይ ክብሪ ደገ ዝኸፍተላ። ኣሜን። ንብዙሓት ናይ ምድሓን ደገ ዝኸፍተላ ከም ዘላ ኣርባዕተ ነጥብታት ኢና ክንርኢ ኣብዛ ዘንበብናየን ክፍሊ ጽሑፍ ማለት እዩ። ኣምላኽ ይመስገን። ተቐዳመይቲ የሱስ ክርስቶስ እንታይ ይብል ኣሎ? ሕጂ ወዲ ሰብ ዝኸብረላ ግዜ በጽሐት ኢሉ ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረክ። ከምቲ ብዓወት ናብታ ናይታ ሰማያዊት የሩሳሌም ሪፕሬዘንቴሽን ዝኾነት ምድራዊት የሩሳሌም ዝኣተወ ማለት እዩ። ኣምላኽ ይመስገን። ናብታ ሰማያዊት የሩሳሌም ከዓ ክረኣየልና ከም ዝኣቱ ኣብኡ ከዓ ንኩሉ ግዜ ከም ዝቕመጥ እንታይ ይገብረና ኣሎ ማለት እዩ? የርእየና ኣሎ ማለት እዩ። ኣምላኽ ይመስገን። እንታይ ይብል ኣሎ? ወዲ ሰብ ዝኸብረላ ግዜ ሕጂ በጽሐት ኢሉ ኣምላኽ ይመስገን። ስለዚ እግዚኣብሔር ይባረኽ። በዚ ክብረት እዚ ኢና እንታይ ኮይንና ማለት እዩ? ንሕና እውን ተጸዊዕና ማለት እዩ። እግዚኣብሔር ይባረኽ። ደሓር ቅጽል ኣቢሉ ካብኡ የሱስ መሊሱ በሎም፣ ወዲ ሰብ ክኸብር ግዜኡ በጺሓ እያ። ፍረ ስርናይ ናብ ምድሪ እንተ ዘይወደቐትን፣ ኣነ ዝተበለለ ፍረ ስርናይ እንታይ ዘይኮነት? ናብ ምድሪ እንተ ዘይወደቐትን እንተ ዘይሞተትን በይና እትነብር፣ እንተ ሞተት ግና ብዙሕ ፍረ ከም እትፈሪ ብሓቂ ብሓቂ እብለኩም ኣለኹ። ንህይወቱ ዝፈትዋ ከጥፍኣ እዩ፣ እቲ ንህይወቱ ኣብዛ ዓለም እዚኣ ዝጸልኣ ግና ንዘለኣለም ህይወት ክሕልዋ እዩ። ዘገልግለኒ እንተሎ ንዓይ ይስዓበኒ፣ እቲ ዘገልግለኒ ድማ ኣብቲ ኣነ ዘለኹ ኣብኡ ክኸውን እዩ ይብል ኣምላኽ ይመስገን። እግዚኣብሔር ይባረኽ። ደጊሙ ነቲ ናይ ክብረት መንገዲ እንታይ ይገብር ኣሎ? ይዛረበሉ ኣሎ ማለት እዩ። ኣምላኽ ይመስገን። ፍረ ስርናይ፣ ፍረ ስርናይ ንፈልጣ ኢና ኣይኮነን? እንድሕር ደኣ ኣብ ከብሒ ዓቂብካያ በይና እያ ትነብር። ትነብር ከማን መዓስ እዩ? ክሳብ ነቐዝ ዘይበልዓ፣ ነቐዝ ተበሊዕዋ እሞ ክትጠፍእ ትኽእል እያ ማለት እዩ። ግናኸ ናይ ማልቲፕሊኬሽን፣ ናይ ምብዛሕ መንገዲ ግን ኣሎ። ኣምላኽ ይመስገን። ናይ ምፍራይ መንገዲ ግን ኣሎ። ናይ ምዕንባብ፣ ናይ ምጥጣዕ መንገዲ ግን ኣሎ። እቲ መንገዲ ኸዓ እንታይ እዩ? ናብ ምድሪ እንተወደቐት እሞ ኸዓ እንተበስበሰት ግና እንታይ ትገብር እያ ኢሉ? It shoots out, springs out። ኣሜን። እንታይ ትገብር ማለት እዩ? ልሙዕ ነገር ተውፅእ። ልሙዕ ነገር ጥራይ ኣይኮነ ተውፅእ፣ ፍረ ትፈሪ ማለት እዩ። ኣምላኽ ይመስገን። በይና ኣይኮነን ትፈሪ፣ ትነብር፣ ብዙሕ ነገር ተፍሪ ይብለና ኣሎ። ኣምላኽ ይመስገን። ስለዚ ጎይታና የሱስ ክርስቶስ ብዛዕባ ሞቱ፣ ብዛዕባ ናይ ገዛእ ርእሱ፣ ከመይ ኢሉ ናብ መስቀል ይውሰድ ከም ዘሎ እዩ ዘርእየና ዘሎ ማለት እዩ። ኣምላኽ ይመስገን። ኣብዛ ምድሪ እዚኣ ክመላለስ ከሎ ህይወት ኣለዎን በይኑ እዩ ነይሩ። እግዚኣብሔር ካብ ላዕሊ ብኡ ዝሰመርኩ ፍቱው ወደይ፣ ፍቁር ወደይ እንዳበለ ዝምስክረሉ ሓደ ሰብ ጥራይ ክርስቶስ የሱስ ነይሩ ማለት እዩ። እቲ ኣምላኽ ሰብ ዝኾነ ማለት እግዚኣብሔር ይመስገን። ኣብ ስላሴ ክንርኢ ከለና ጽቡቕ ጌርና ርኢና ነርና። እዚ ኣምላኽ ክነሱስ ሰባት ግን ከም ምንታይ ገይሮም ጥራይ ዘቋጽርዎ ማለት እዩ? ከም ሰብ ገይሮም ዘቋጸርዎ፣ ከም ሓደ ተራ ሰብ፣ ተራ ጸራባይ ገይሮም ዝሓሰብዎ ሰብ ብምንቅስቓሳቱ ብዝገብሮ ዘበለ ግን ኩሉ ግዜ ዝግረሙ ማለት እዩ። ከም ዝበለ ጥበብ ካበይ ተዋህቦ፣ ከም ዝበለ ፍልጠት ከ መን ሃቦ እንዳበሉ በቲ ብስልጣን ምምላሱ ኣዝዮም ዝግረሙ ዝነበሩ ግና ኸ ሰብ ኮይኑ ሪኦሞ ማለት እዩ። ግና ኸ ኣምላኽ መስገን ኣብዚ ሰብ እዚ ግን ኣብዚ ሰብ ኮይኑ ዝተመላለሰ ክርስቶስ የሱስ ግን ኣብ ውሽጡ ግን ናይ ኣምላኽ ክብሪ ነይሩ። መጽሓፍ ቅዱስ ክነግረና ከሎ ክምረቱ ድማ ከም ሓደ ወዲ ነቦ ረአና ይብለና። ኣምላኽ መስገን። ኣሜን። እቲ ብስጋ ክመላለስ ከሎ ብዘሎ ምልኣት መለኮታዊ እንታይ ኮይንዎ ነበረ? ሓዲርዎ ነበረ ይብለና። ግና ኸ ነዚ መለኮት እዚ ነዚ ክብሪ እዚ ማንም ኣይሪኦ ነይሩ፣ ምኽንያቱ ኣብ መጋረጃ እዩ ነይሩ። ልክዕ ከምቲ እቶም ደቂ እስራኤል ነቲ ዘይሓልፍ ክብሪ መታን ከይርኢ ኩሉ ግዜ መጋረጃ ተገይሩሎም ዝነበረ፣ ልክዕ ከምኡ ከዓ ነቲ ኣብ ውሽጢ ዘሎ ናይ ክርስቶስ የሱስ ክብሪ ከይርእዩ ኣየን ጋሪድዎ ነይሩ ማለት እቲ ስግኡ ጋሪድዎ ነይሩ። ስለዚ ክርስቶስ ይብል ኣሎ። ኣምላኽ ይመስገን። ፍረ ስርናይ እንተ ዘይወደቐትን እንተ ዘይሞተትን በይና ትነብር። ተሞተት ግን ኢሉ ኣምላኽ ይመስገን እንታይ ትኾን እያ? ብዙሕ ፍረ ትፈርያ ኢሉ። እግዚኣብሔር ይባረኽ። ስለዚ ክርስቶስ የሱስ እንታይ ክብል ከሎ ንርኢ? ክዝራእ ኣሎኒ፣ ክወድቕ ብግዲ እዩ፣ ክመውት ብግዲ እዩ። ግና ኸ እግዚኣብሔር ይመስገን ብሞተይ ግን ንብዙሕ እንታይ ክኸውን እዩ? ምፍራይ ክኸውን ኢሉ። ኣምላኽ ይመስገን። ስለዚ ልክዕ ከምኡ ክኸውን ከሎ ንሪኦ። እታ ኣብ ክርስቶስ የሱስ ዝነበረት ህይወት፣ እታ ኣብ ክርስቶስ የሱስ ጥራይ ተሓፂራ ዝነበረት ኣምላኻዊት ዝኾነት ህይወት መታን ንኻልኦት ሰባት ከማቕላ ቅድሚ ትንሳኤኡ ንማንም ሰብ ኣየማቐላን እዛ ህይወት እዚኣ። እቶም ምስኡ ዝነበሩ ደቀ መዛሙርቲ ከማን በቲ ናይ ብሉይ ኪዳን ናይ ምድሓን ሕጊ ደኣ ድሒኖም ይመላለሱ ነበሩ ምስኡ እምበር ናብዚ ዓይነት ህይወት፣ ናብዚ ሓድሽ ህይወት፣ ናይ ሓድሽ ኪዳን ብመንፈስ ናይ ምምላስ ህይወት እንታይ ይኾኑ ነይሮም? ገና ይኣተዉ ነይሮም። That's why ኣብ ዮሃንስ ምዕራፍ 21 ካብ ምዉታት ምስ ተንስአ ተቐዳመይቲ ነገር ዝገበራ ኡፍ በለሎ እሞ መንፈስ ቅዱስ ተቐበሉ። ሪጀነሬት ክኾኑ ከለዉ ንርኢ ሽዑ ማለት እዩ። ዳግም ክውለዱ ከለዉ ንርኢ። ሓደሽቲ ፍጥረት ክኾኑ ከለዉ ንርኢ። ስለዚ እዚ ሓድሽ ፍጥረት ኣብ ማንም ነገር ኣይተፈጸመን ነይሩ። ስለዚ ኣምላኽ መስገን ክርስቶስ የሱስ እንታይ ክገብር ከሎ ንርኢ? ንርእሱ ከም ዘርኢ ኮይኑ ክመውት ከሎ ንርኢ። ኣምላኽ መስገን። ግና ኸ እግዚኣብሔር ይባረኽ። ብትንሳኤ ግና መጽሓፍ ቅዱስ ክነግረና ከሎ እቲ ቀዳማይ ኣዳም ህያው ነፍሲ ኮነ ከም ዝብለና፣ እቲ ካልኣይ ኣዳም ግና ህያው ዝገብር መንፈስ፣ ኩክን ዝገብር፣ ኣሜን፣ ነቶም ዝሞቱ እንታይ ዝገብር? ህይወት ዘርእ መንፈስ ኮነ ይብለና። እግዚኣብሔር ይመስገን። ስለዚ ክርስቶስ የሱስ ብትንሳኤ ግን ኣምላኽ መስገን ብዙሓት ንዕኡ ዝመስሉ እንታይ ገይሩ ማለት እዩ? ወሊዱ። ብዙሓት ንዕኡ ዝመስሉ ኣፍርዩ። That's why እዩ ንመጀመርያ ግዜ ኣብ ኣንጾኪያ እንታይ ኢሎሞ ማለት እዩ? ክርስትያን ዝተሰምዩ ማለት እዩ። ኣብኡ ዘላ ቃል ኣብቲ ኦሪጂናል ጽሑፋት ክንሪኦ ከለና ንክርስቶስ ዝመስሉ ሰባት፣ ንኣሽቱ ክርስቶስ እዮም ኢሎሞም። ንኣሽቱ ክርስቶስ ኢሎምሲ ክርስትያን በልዎም ይብለና ማለት እዩ። እንታይ ማለት እዩ? ናይ ክርስቶስ ሲ ገለገለ ዝረኣዮም ብልጭ ብልጭ ዝብል ነገር ዘለዎ ማለት እዩ። ንክርስቶስ የሱስ እንታይ ዝገብሩ? ሪፕሬዘንት ዝገብሩ ሰባት ማለት እዩ። ስለዚ ጎይታና የሱስ ክርስቶስ ኣብዚ ምድሪ እዚ ክመላለስ ከሎ በይኑ እዩ ናይ እግዚኣብሔር ዕዮ ዝገብር ዝነበረ። በይኑ እዩ ምስ ኣቦኡ ኮይኑ እንታይ ዝገብር ነበረ? ዝዓይ ዝነበረ። ኣቦይ ክሳብ ሕጂ ይገብር ኢላ ምዕራፍ 5 ክዛረብ ከሎ፣ ኣነ ኸዓ ክሳብ ሕጂ እንታይ ይገብር ኣለኹ? ይገብር ኣለኹ ኢላ። ኣምላኽ ይመስገን። ግብሪ ኣቦ እየ ዝገብር ዘለኹ፣ ንስኻትኩም ከዓ ግብሪ ኣቦኹም ክትገብሩ ትደልዩ ኣለኹም፣ ክትቀትሉ ትደልዩ ኣለኹም እንዳበለ ይዛረብ ነይሩ። ስለዚ መታን ኣብቲ ናቱ ህይወት ከእትወና ኢሉ ጎይታና የሱስ ክርስቶስ ከም ዝሞተ እሞ ካብ ምዉታት ከም ዝተንስአ ኣምላኽ ይመስገን። ግናኸ ነቲ ናቱ ህይወት ሒዝና ንሕና ንመላለስ ከም ዘለና እቲ ጽሑፍ የእንፍተልና ኣሎ ማለት እዩ። ኣምላኽ ይመስገን። ምኽንያቱ በይና ትነብር ኢሉ፣ እንተሞተት ግና ብዙሕ ፍረ ትፈሪ ኢሉ። እግዚኣብሔር ይባረኽ። ስለዚ ክርስቶስ የሱስ ካብ ምዉታት ምስ ተንስአ ተቐዳመይቲ ዝገበራ ነገር እንታይ እዩ? ነቲ ኣባና ዘሎ ኣምላኻዊ ነገር ኣበራቢርዎ። ኡፍ ምስ በለሉሲ እንታይ ኮነ ይብለና? መንፈስ ቅዱስ ተቐበሉ ይብለና። ኣምላኽ መስገን። መንፈሶም ተበራቢሩ ምስ መንፈስ ኣምላኽ ኮኔክሽን ጀሚሩ ህያዋን ኮይኖም ማለት እዩ። ኣምላኽ መስገን ክርስትያን ተሰምዮም። ኣብ ቀዳማይ ዮሃንስ ምዕራፍ 3 ቁርቢ ከባቢ 9 10 ከዓ ይብለና። ኣምላኽ መስገን እቲ ካብ ኣምላኽ ዝተወልደሲ ናይ ኣምላኽ ዘርኢ ኣብኡ ይነብር እሞ እንታይ ክገብር ኣይኮነን ኢሉ? ሓጢኣት ክገብር ኣይኮነሉን እዩ ይብለና። ኣምላኽ መስገን። ሓጢኣት ፈትዩ ኣይገብርን እዩ ክርስትያን። ስለዚ ንሓጢኣት ዘጽልእ ኔቸር ካብ ኣምላኽ እንታይ ጌርና ማለት እዩ? ተቐቢልና። ኣምላኽ መስገን። ነቲ ተደጒሉ ዝነበረ፣ ተደፊኑ ዝነበረ ምስ ኣምላኽ ዘራኽበና መንነት እንታይ ገይርዎ? ኣበራቢርዎ። ኣምላኽ መስገን። ምስ እግዚኣብሔር ኮኔክሽን ጀሚርና። ኣሜን። ንሓጢኣት እምቢ ምባል፣ ንጽድቂ ከዓ ሕራይ ምባል እንለምድ ሰባት ገይሩና ማለት እዩ። ስለዚ እግዚኣብሔር ይባረኽ። ኣብዚ እዩ እቲ ህይወት ጀሚሩ ማለት እዩ። ነዚ ይርኢ ስለ ዝነበረ እንታይ ዝብል ዘሎ ማለት እዩ? ወዲ ሰብ ዝኸብረላ ሰዓት ግዜ በፂሓ ዝብል ዘሎ ማለት እዩ። ኣምላኽ ይመስገን። ደሓር ቀፂሉ ኣብቲ ካብ 30 ጀሚረ፣ ኢየሱስ መሊሱ በሎም፣ ንስምካ ኣኽብሮ ምስ በለ፣ ከኽብሮ እየ ኢሉ ኣምላኽ ይመስገን። እዚ ምእንታኻትኩም ዝኾነ ኢሉ። ድሕሪኡ ኣብ 31፣ ፍርዲ እዛ ዓለም እዚኣ ሕጂ በጽሐ። ገዛእ እዛ ዓለም እዚኣ እንታይ ኮይኑ እዩ? ሕጂ ንወጻኢ ክድርበ እዩ። ኣሜን። እቲ ካልእ ኣብ መስቀል ዝኾነ ነገር ከዓ እንታይ እዩ? ምፍልላይ ተገይሩ ማለት እዩ። ኣምላኽ ይመስገን። ኣሜን። ምፍልላይ ኮይኑ። ምኽንያቱ እንታይ ኢሉ? ፍርዲ እዛ ዓለም እዚኣ ሕጂ በጽሐ፣ ገዛእ እዛ ዓለም እዚኣ ሕጂ ንወጻኢ ክድርበ ኢሉ። ኣምላኽ ይመስገን። ክሳብ ሕጂ ናይ ትራንዚሽን፣ ናይ መሰጋገሪ ግዜ እዩ ዘሎ ማለት እዩ። ክርስቶስ የሱስ ጀስት ከም ሓደ ትሑት፣ ከም ሓደ ባርያ፣ ርእሱ ባርያ ኣምሲሉ መጺኡ ማለት እዩ። ኣምላኽ ይመስገን። ንኹሉ ሰብ ናብኡ ክስሕቦ ጸኒሑ፣ ሕጂ ግን እግዚኣብሔር ይመስገን እንታይ ዝኾነሉ እዩ? ምፍልላይ ዝኾነሉ ግዜ እዩ ማለት እዩ ይብል ኣሎ። ፍርዲ እዛ ዓለም እዚኣ ሕጂ በጽሐ። ገዛእ እዛ ዓለም እዚኣ እንታይ ኮይንዎ ኣሎ? ሕጂ ንወጻኢ ክድርበ ኢሉ። ኣምላኽ ይመስገን። ስለዚ እዚ ብዛዕባ እንታይ ትዛረብ ዘለና እንድሕር ዳ ኢልና፣ ኣብቲ ወንጌል ዮሃንስ ምዕራፍ 3 ተመሊስና እንድሕር ዳ ርኢና፣ ጎይታና የሱስ ክርስቶስ ዓለም ብኡ ክድሕን እምበር ንዓለም ክፈርዳስ ኣይለኣኾን ኣቦ እንዳበለ ዝዓርእሱ ዝዛረብ ነይሩ። ኣምላኽ ይመስገን። ንዓለም ክፈርድ ኣይመጸን ጎይታና የሱስ ክርስቶስ። ንዓለም እንታይ ክገብር? ኤምብሬስ ክገብር፣ ክሓቕፋ፣ ካብቲ ዘላቶ ኩነታት ከውጽኣ ይመጽእ ጎይታና የሱስ ክርስቶስ። ግን ዓለም ግን ግብራ ክፉእ ስለ ዝኾነት ነቲ ካብ ብርሃን ጸልማት ሓርያ። ሕጂ ግን ናይ ምንታይ እዩ? ናይ ደቂ ብርሃንን ናይ ደቂ ጸልማትን ዝፈላለየሉ ግዜ እዩ ድብል ዘሎ ማለት እዩ። ኣምላኽ ይመስገን። ምኽንያቱ ኣብ መስቀል እቲ ናይ ምድሓን ዋጋ ክኸፍል ከሎ፣ ነቲ ናይ ምድሓን ዋጋ ዝተቐበለ ዘበለ ኩሉ ወዲ ብርሃን እዩ። ነቲ ኣብ መስቀል ዝግበር ናይ ምድሓን ዋጋ ዘይቅበል፣ ንዑ ሪኮግኒሽን ዘይህብ ከዓ ወዲ ጸልማት እዩ። ስለዚ ኦረዲ ድሮ እንታይ ኮይንዎ ኣሎ? ተፈሪድዎ ኣሎ። ገዛእ እዛ ዓለም እዚኣ እንታይ ስለ ዝኾነ? ስለ ዝተፈርዶ። ምኽንያቱ ኣብኣ ኣስሚሩ ምስ ምንታይ ኣተሓሒዝዋ ኣሎ? ኣብ ወንጌል ዮሃንስ ምዕራፍ 16 እንታይ ኢልና ኣሎ? ኣይ ቲንክ ካብ 11 ወይ 14 እንታይ ኣሎ? እቲ መንፈስ ሓቂ ምስ መጸስ ንዓለም ብዛዕባ ሓጢኣትን ብዛዕባ ጽድቅን ብዛዕባ ፍርድን እንታይ ክገብራ እዩ? ክረትዓ ኢሉ። ብዛዕባ ሰለስተ ነገር ክረትዓ ኢሉ። ኣምላኽ ይመስገን። ንሱ ከዓ እንታይ እዩ? ብሓጢኣት እንታይ ስለ ዘይገበሩ? ብኣይ ስለ ዘይኣመኑ። ጎይታና የሱስ ክርስቶስ ንምንታይ ሰኺርካ? ንምንታይ ዘሚኻ? ኣብ ዲቴይል ኣይኸይድን እዩ። ዳትስ ዋይ እዩ ነታ ኣብ ዝሙት ተረኽበት ሰበይቲ ሲ ንምንታይ ዘሚኻ ኣይበላን። ሓጢኣት ዘይብሉ የውድቐላ። ኩልኻትኩም ከማ ሓጢኣተኛታት ኢኹም፣ ናይ ሓጢኣት ሱር ዘለኩም። ስለዚ ካብኣ ትሕሽሉ ነገር የለን። ግናኸ እቲ ፍታሕ ይመጽእ ኣሎ እዩ ዝብሎም ዘሎ። ኣምላኽ ይመስገን። ዋይዝሊ ነታ ነገር ሃንድል ገይርዋ እምበር ኩልኻትኩም ሓጢኣተኛታት ኢኹም። ሶሉሽን፣ እቲ ፍታሕ ግን እንታይ ምግባር እዩ? ብኣይ ምእማን እዩ ዝብሎም ዘሎ። ኣምላኽ ይመስገን። ስለዚ ብዛዕባ ሓጢኣት ብኣይ፣ ብዛዕባ ጽድቂ ናብ ኣቦ ይኸይድ ኣለኹ፣ ብዛዕባ ፍርዲ ግና ገዛኢ እዛ ዓለም እዚኣ እንታይ ስለ ዝኾነ? ስለ ዝተፈርዶ ኢሉ። ስለዚ ብዛዕባ እቲ ፍርዲ ኣብዚ ይዛረብ ኣሎ። እግዚኣብሔር ይመስገን። እቲ ወዲ ዘለዎ ንሱ ህይወት ኣለዎ ኣምላኽ ይብለና ቃል እግዚኣብሔር። ካብ ሞት ናብ ህይወት እንታይ ኮይኑ ኣሎ? ተሳጊሩ ይብለና። እቲ ወዲ ኣምላኽ ዘይብሉ ግና ድሮ እንታይ ኮይኑ ኣሎ? ተፈሪድዎ ኣሎ። ንሕና እቲ ቃል ዝብሎ ኢና ንነግር ማለት እዩ። ኣምላኽ ይመስገን። ተፈሪድዎ ኣሎ እንድሕር ዳ ኢሉ ወዲ ኣምላኽ ዘይብሉ፣ ብክርስቶስ የሱስ ዘይኣምን ዘበለ ኩሉ መንግስቲ ኣምላኽ ኣይኣቱን እዩ ዝብለና ዘሎ ጽሑፍ። ንክርስቶስ የሱስ ከም መድሓኒኡ፣ ከም ጎይትኡ፣ ከም ናይ ህይወቱ ተበጃዊ ዘይተቐበለ፣ ነቲ ናይ መስቀል ውዕለት ዘይተቐበለ ዘበለ ኩሉ ኣይድሕንን እዩ። ምሻላ ሓደ ሓደ ግዜ ሎጂካል ዝኾነ፣ እዚኦም በዓል መን እዮም? ላሪ ኪንግ፣ በዓል ኦፕራ ገለገለ መፅአን ፈጠጠጥ የብላ እየን ሰባት። ክብረት ርእስኻ እንድሕር ደሊኻ ፈጠጠጥ ክትብል ትኽእል ኢኻ። ክብረት ርእስኻ ተደሊኻ ግን ሲምፕል ጽሑፍ እዩ። ኣምላኽ ይመስገን። ኣሜን። ወዲ ዘይብሉ ህይወት የብሉን ክትብል ትኽእል ኢኻ። እግዚኣብሔር ይመስገን። ኣሜን። ወዲ ኣምላኽ ዘይብሉ እንታይ የብሉን? ህይወት የብሉን። ሎጂክ ኣይሰርሕን እዩ። ኩሉ ሎጂክ ንቃል እግዚኣብሔር እንታይ ክገብር ክኽእል ኣሎ? ክግዛእ ክኽእል ኣለዎ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ህይወት የብሉን ወዲ እንድሕር ደኣ ዘይብሉ ኮይኑ። ስለዚ ዛትስ ዋይ እዩ ሕጂ እንታይ ዝብል ዘሎ? ገዛኢ እዛ ዓለም እዚኣ፣ ሕጂ ፍርዲ እዛ ዓለም እዚኣ በጽሐ ኢሉ። ኣምላኽ ይመስገን። ገዛኢ እዛ ዓለም እዚኣ ከዓ ንወጻኢ ክኸውን እዩ፣ ክድርበ ይብለና። ኣምላኽ ይመስገን። ስለዚ ሓንሳብን ንሓዋሩን ኣብ መስቀል እንታይ ገይርዎ እዩ? ብግልጺ ይብለና። ኣብ ቆሎሴ ክዛረብ ከሎ ኣጽዋሮም ገፊፉ ብግልጺ እናፈከረ ዝተሓፈሮ ይብለና። ኣምላኽ ይመስገን። ኣሜን። ሕጂ ሰይጣን እንታይ ድሓስብ ነይሩ መሲልኩም? ክሳብ ሞት ተጸቢዎ ማለት እዩ። ግብርታቱ ደሓን ይግበር። ሓደ መዓልቲ ከም ኣቦታቱ ከም ኣቦሓጎታቱ ሞት ክስዕሮ ኢሉ ይጽበ ነይሩ። ጎይታና የሱስ ክርስቶስ ግን ሞት ኣይሓዞን። ኣሜን ኣሜን ዶ ክሰምዕ? ሞት ኣይገበሮን፣ ኣይሓዞን። እግዚኣብሔር ይባረክ። ስለዚ ኣምላኽ ይመስገን ብግልጺ እናፈከረ ኣስተሓፊሩ ስዑር ምዃኑ ዲክሌር ገይሩ ከዓ ኣምላኽ ይመስገን ካብ ምዉታት ተንሲኡ። ኣሜን። ስለዚ እግዚኣብሔር ይባረክ። ብዛዕባ እቲ ኣብ መስቀል ዝተሰርሐ ስራሕ እዩ። መስቀል እዩ ጨፍሊቕዎ። ስለዚ ኣምላኽ ይመስገን። እታ ሳልሰይቲ ኢና ንርኢ ዘለና። ድሕሪኡ ቀጺሉ ኣነ እውን ገዛእ እዛ ዓለም እዚኣ ሕጂ ንወጻኢ ክድርበ እዩ ምስ በለ፣ ኣነ እውን ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ እየ። ኣሜን። ካብ ምድሪ እንታይ ምስ ኮንኩ? ልዕል ምስ በልኩ ንኹሉ ናባይ ክስሕቦ እየ። ካብ ምድሪ ልዕል ምስ በልኩ ዝብሎ ዘሎ እንታይ እዩ ዝብል ዘሎ? ብዛዕባ ዕርገቱ ኣይኮነን ዝዛረብ ዘሎ፣ ብዛዕባ መስቀል ይዛረብ። እቲ ጽሑፍ ባዕሉ ይነግረና እዩ። ኣምላኽ ይመስገን። ምክንያቱ ብኸመይ ዝበለ ኣማውታ ክመውት ከም ዘለዎ ኣይሁዳውያን ከምኡ ምስ በሎም ስትሬት ተረዲዎም። ምክንያቱ ትርጉም ዝበሃል እቲ ዝፍረድ ዘበለ ኩሉ ብምንታይ እዮም ዝቆርጡ ዘብሎ ነይሮም? ኣብ መስቀል እዮም ዝሰቕልዎ ነይሮም። ስለዚ ንምንታይ ደኣ ክርስቶስ ከም ዝነብር ንፈልጥ ንሕናስ ከመይ ኢልካ ከምኡ ትብል ኣለኻ? እቲ ወዲ ሰብ ትኸ መን እዩ ኢሎም ክሓትዎ ጀሚሮም ማለት እዩ። ጎይታና የሱስ ክርስቶስ ግና ካብ ምድሪ ልዕል ምስ በልኩሲ ንኹሉ ናባይ ክስሕቦ እየ ኢሉ። ኣምላኽ ይመስገን። ኣብኡ ኢና ተሳሒብና። ኣሜን። ኣብኡ ኢና ተረኺብና። እግዚኣብሔር ይባረክ። ምርካብና ምኽንያት ኣበይ ይጅምር? ኣብ መስቀል ይጅምር። እግዚኣብሔር ይባረክ። ስለዚ መስቀል ቀንዲ ሕመረት ናይ ወንጌል እዩ። ሓደ ሓደ ግዜ ሰባት ቁሩብ ክፈላሰፉ ከብሉ ገለ ክብሉ ናብ ዘይተደለየ ህውተታ ይኸዱ እዮም። ምስቲ ኩሉ ዘለኒ ሪስፐክት ማለት እዩ። ከም በዓል ዶክተር ማይልስ ኣብዚ መስቀል ዘለዎ ኣረዳድኣ I don't agree with him ማለት እዩ። እግዚኣብሔር ይመስገን። መስቀል ወንጌል ኣይኮነን። መስቀል ወንጌል እዩ። ኣሜን። ምክንያቱ ከም ወንጌል ኢሉ ኣምላኽ ይመስገን። ሃዋርያ ጳውሎስ ክዛረብ ከሎ ክርስቶስ የሱስ ከም ዝሞተ ኢሉ። ኣሜን። ከም ወንጌል እንታይ ኮይኑ እዩ? ክርስቶስ የሱስ ከም ዝሞተ ኢሉ ኣምላኽ ይመስገን። ከም ዝተቐብረ፣ ሳልሳይ መዓልቲ ከዓ ከም ዝተንስአ፣ ናብ የማን ግርማ ከዓ ከም ዝዓረገ ኢሉ ኣምላኽ ንብዙሓት ከዓ ከም ዝተራእየ ኢሉ። ቅድም ነቶም 12፣ ብድሕሪኡ ንያዕቆብ፣ ብድሕሪኡ እንዳበለ ይጽብጽቦም ማለት እዩ። ኣምላኽ ይመስገን። እዚ ወንጌል፣ ናይ ወንጌል ሕመረት ንሱ እግዚኣብሔር ይባረክ። ስለዚ ክርስቶስ የሱስ ኣብ መስቀል ክስቀል ከሎ ንኹሉ ናባይ እንታይ ክገብሮ ኢሉ? ክስሕቦ ኢሉ። ኣምላኽ ይመስገን። ኣሜን። ስለዚ ህይወትና ዝጀመረሲ ኣብ የማን ግርማ ኣብቲ ክርስቶስ የሱስ ተቐሚጥዎ ዘሎ ኣይኮነን። ካብኡ ክጅምር ኣይኽእልን እዩ። ምክንያቱ we are not qualified to that life። መጀመርያ ኣበይ ክጅምር ክኽእል ኣለዎ? ኣብ መስቀል። ኣብ መስቀል ምስ ክርስቶስ የሱስ ከይሞትካ ምስ ክርስቶስ የሱስ ትንሳኤ ዝበሃል ነገር የለን። መጀመርያ እንታይ ክትኮን ኣለካ? ክትመውት ኣለካ። ሞትካ ንሞቱ ሕቡር እንድሕር ደኣ ኮይኑ፣ እንድሕር ደኣ ከም ሞቱ መሲሉ ግን ኣምላኽ ይመስገን ብትንሳኤ እንታይ ትገብሮ ኢኻ? ትሓብሮ ኢኻ፣ ኣብ የማን ግርማ ከዓ ትቕመጥ ኢኻ። ኣሜን። ስለዚ መጀመርያ ክርስቶስ የሱስ ኣብ መስቀል እንታይ ገይሩ መሲልኩም? ሓጢኣትና ኩሉ ወሲድዎ። ኣሜን። እቲ ደስ ዝብል ግና ልዕል ምስ በልኩ፣ ምስ ኣበሉኒ ድብል ዘሎ ዋላ ልዕል ምስ በልኩ። ወይለይንግሊ ማለት ባዕሉ ዝገበሮ ነገር እግዚኣብሔር ይመስገን። ማንም ኣይገደዶን፣ ማንም ኣይሓተቶን፣ ማንም ከማን ኣየቋጸሮን። ንሕና እውን ከምኡ ክገብረልና ኢልና ኣየቋጸርናን፣ ግና እግዚኣብሔር ይመስገን ወይለይንግሊ ፍቓድካ ክገብር ኢለ መጽእ ኣለኹ ኢሉ ኣብቲ ጥቕሉል መጽሓፍ ዝተጻሕፈ ፍቓድ ኣቦ ክፍጽም ኢሉ ርእሱ ከም ዝሃበ ይነግረና ኣሎ። ኣምላኽ ይመስገን። ኣሜን። ልዕል ምስ በልኩ ኣብ ወንጌል ዮሃንስ ምዕራፍ 10 ብንጹር ነጊርዎ ኣሎ። ኣምላኽ ይመስገን። ንህይወተይ በጃ ከሕልፋ መሊሸ እውን ክወስዳ እንታይ ኣለኒ? ስልጣን ኣለኒ ኢሉ ኣምላኽ ይመስገን። ስልጣን ነይርዎ እግዚኣብሔር ይመስገን። He gave up እዩ ዝብለና። ባዕሉ እንታይ ገበረ እዩ ዝብለና? ርእሱ ሃበ እዩ ዝብለና ኣምላኽ ይመስገን። ኣብቲ ምዕራፍ 19 ዝሓለፈ ግዜ ርኢናዮ ነይርና። ምስ መጽዎ ክሕዝዎ ኢሎም ምስ መጹ ንመን ትደልዩ ኣለኹም? ኣነጽርዎ። You have to be specific ኢልዎም ኣምላኽ ይመስገን። ንሳቶም ከዓ ነዛ ብዘላ ዓፍሽ መፍሽ ዝመልአት ዓለም ገዲፎም ንየሱስ ናዝሬታዊ ኢሎሞ። ኦኬ፣ ጽቡቕ። ምርጫኹም ኣነጺርካ ኣለኻ ሰይጣን። ንዓይ ኢኻ ደሊኻ፣ ንዓይ ቀቲልካ ታሪክ ኩሉ ክትዛዝም ጸገም የለን። ንዓይ እንድሕር ደሊኻ ኩሎም ነጻ ይኸይዱ። ኣሜን። ስለዚ እግዚኣብሔር ይመስገን ኣብ መስቀል ናትና ነገር ስለ ዝወሰደ እዩ እንታይ ክንከይድ ሓዲግና፣ ነጻ ክንከይድ ዝሓደገና ጎይታ እግዚኣብሔር ይባረክ። ስለዚ ናትና መርገም፣ ናትና ሓጢኣት፣ ናትና ኩሉ ነገር ኣብ መስቀል እንታይ ገይርዎ እዩ? ጎይታና የሱስ ክርስቶስ ተሸኪምዎ እዩ። ቃል እግዚኣብሔር ክነግረና ከሎ ኣምላኽ ንዓለም ምስ ርእሱ ክዓርቃ ከሎ ይብለና። ካልኣይ ቆሮንቶስ 5:17፣ ኣብ ክርስቶስ ነበረ እሞ በደሎም ኣይሓዘሎምን፣ ኣባና ኸዓ ቃል ዕርቂ ኣንበረ። ኣሜን። ኣምላኽ ንርእሱ ምስ ዓለም ክዓርቃ ከሎሲ ምስ ክርስቶስ ተሰማሚዑ እዩ። ሓጢኣቶም ኩሉ ተሸከሞ ጥራይ እምበር ጸገም የለን፣ ንዓለም ብምልእታ ክዕረቃ እየ፣ ክቕበላ ኢሉ ኣምላኽ ይመስገን። ስለዚ ኣብ ክርስቶስ ስለ ዝነበረ ድሕር ደጊም በደሎም እንታይ ገበረሎም? ኣይሓዘሎምን ይብለና ኣምላኽ ይመስገን። ኣባና ኸዓ ቃል ዕርቂ ኣንበረ ኢሉ። ስለዚ እግዚኣብሔር ይመስገን እቲ ሓጢኣት ዘይገበረሲ ኣብ ክንዳና ንሕና ጽድቂ ኣምላኽ ምእንቲ ክንከውን፣ ጽድቂ ኣምላኽ ክንከውን እንታይ ማለት እዩ? As if we never sinned ማለት እዩ። ኣምላኽ ይመስገን። ኣምላኽ ሓጢኡ ይፈልጥ ድዩ? ሓጢኡ ይፈልጥ ድዩ ኣምላኽ? Never። ሓጢኡ ዘይፈልጥ ኣምላኽ፣ ኣምላኽ ይመስገን። ናቱ ጽድቂ መታን ክንቅበል፣ ጽድቂ ኣምላኽ መታን ክንከውን ኢሉ እግዚኣብሔር ይመስገን። እቲ ሓጢኣት ዘይፈለጠ ወዱሲ ኣብ ክንዳና እንታይ ኮነ ይብለና? ሓጢኣት ኮነ ይብል እግዚኣብሔር ይመስገን። ኣሜን። ሃሌሉያ። ኢየሱስ ጎይታ እዩ። That's why እንታይ ዝበለ ማለት እዩ? ናብ መስቀል፣ ናብቲ፣ ካብ ምድሪ ልዕል ምስ በልኩስ ንኹሉ ናባይ ክስሕቦ እየ ዝበለ ነዚ እዩ። ኣሜን። ስለዚ እግዚኣብሔር ይባረኽ። ድሕሪኡ ቃል ዕርቂ ኸዓ ኣባና ኣንበረ። ጸጋ ኣምላኽ ንኸንቱ ከይትቕበሉሲ መዓይይቲ ኣምላኽ ኮይንና እንታይ ንገብረኩም ኣለና? ንምዕደኩም ኣሎና። We are ambassadors of Christ ይብል ኣብቲ ናይ እንግሊዝኛ ደስ ዝብል ቃላት ኣለዎ ማለት እዩ። ኣምላኽ ይመስገን። ስለዚ ናይ ክርስቶስ የሱስ ልኡኻት ኮይንና እንታይ ንገብረኩም ኣለና? መዓይይቲ ኣምላኽ ኮይንና ንምዕደኩም ኣለና። ሕጂ ጸጋ ኣምላኽ ተቐቢልኩም ኮፍ ኣይትበሉ። ጸጋ ኣምላኽ ተቐቢልኩም ኮፍ ኣይትበሉ። ኣባኻትኩም እንታይ ተነቢሩ እዩ? ቃል ዕርቂ ተነቢሩ ኣሎ። ኣሜን። ሰባት እንታይ ክትገብሮም ማለት እዩ? ምስ ክርስቶስ ዝተዓርቀ እዩ ዝዓረቕ። ሰላም ዘለዎ እዩ ሰላም ክመቅል ዝኽእል። ህይወት ዝተኻፈለ ሰብ እዩ ንህይወት እንታይ ክገብራ ዝኽእል? ክገልጻ ዝኽእል። ናይ ግድን እዩ ዝድርኸካ ዝጠዓምካዮ ነገር። ኣሜን። እግዚኣብሔር ይባረኽ። ስለዚ እቲ ካልኣይ ከዓ ኣብ ገላትያ 3:13-14 ክዛረብ ከሎ ብዛዕባ መርገም ክዛረብ ከሎ ከዓ ብዛዕባ ናይ ህይወት ነገር ወዲኡ ከይኣኽሎ ኣምላኽ ይመስገን። ሓጢኣትና ብምውሳድ ምስ ኣምላኽ ዓሪቑና። ኣሜን። ኣብዚ ምድርና፣ ኣብዚ ናይ ምድራዊ ናብራና ከዓ መታን ከይንጎሳቆል፣ መርገም ከይጸቕጠና፣ ከይጭቁነና፣ ርእስና ኣድኒንና ተቆራሚድና መታን ከይንነብር ኢሉ እንታይ ይብለና እቲ ጽሑፍ ማለት እዩ። ኣምላኽ ይመስገን። ንሕና ነቲ ተስፋ መንፈስ ብእምነት ክንቅበሎ፣ እቲ በረኸት ኣብርሃም ከዓ ብክርስቶስ የሱስ ነህዛብ ምእንቲ ክኸውን ይብለና ኣምላኽ ይመስገን። እንታይ ክኸውን መታን? ነህዛብ መታን ክኸውን ይብለና። እግዚኣብሔር ይባረኽ። ኣብ ዕንጨይቲ ዝስቀል ዘበለ ኩሉ ርጉም እዩ እሞ። ስለዚ ጎይታና የሱስ ክርስቶስ ገና ነጊርዎም እዩ እንታይ ዓይነት ኣማውታ ከም ዝመውት። ናይ ምንታይ ኣማውታ? ናይ ርጉም ኣማውታ። ናይ ምንታይ ኣማውታ? ናይ ሓጢኣተኛ ኣማውታ። ናይ ምንታይ ኣማውታ? ናይ ሓደ ዝተፈርደ ኣማውታ ማለት እዩ። በርባን ተፈኒዩ ጎይታና የሱስ ክርስቶስ ኣብ መስቀል ውዒሉ ኣይኮነን ድዩ? ስለዚ ኣምላኽ ይመስገን። በርባን መን እዩ? ኣነ እየ ነይረ በርባን፣ ንስኹም ኢኹም ነይርኩም በርባን። ኦኬ፣ ንሕና መታን ነፃ ክንልቀቕ ጎይታና የሱስ ክርስቶስ ኣብ ክንዳና ሓጢኣት ኮይኑ፣ ሓጢኣት ኮይኑልና ኣምላኽ ይመስገን። እንደገና ኸዓ ኣብ ክንዳና መርገም ኮይኑ ኢሉ ካብ መርገም ሕጊ ተሻየጠና ኢሉ እግዚኣብሔር ይመስገን። ኣሜን። ካብ መርገም ሕጊ እያ ትብል፣ ባይ ዘ ወይ። ካብ መርገም ተሻየጠና ጥራይ ኣይኮነን። እቲ ሕጊ ዘምጽኦ መርገም ከይተረፈስ ካብኡ ተሻይጥና እግዚኣብሔር ይመስገን። ኣብ ግበር ኣይዝግበር ኣይኮናን ንሕና። ምኽንያቱ ንደቂ እስራኤል ክንገሮም ከሎ ነዚ ጽሑፍ እዚ ክገብሮ ዘይጸንዕ ዘበለ ኩሉ ርጉም ይኹን ተባሂሉ ተነጊርዎም እዩ። ስለ ዝኾነ ከዓ ኣብ ከረን ገረዚም ኮይኑ ክንገሮም ከሎ እቲ ክስታይ እንታይ እዮም ዝብሉ መሲልኩም? ኣሜን እዮም ዝብልዎ። ኣሜን እዮም ዝብልዎ። ምኽንያቱ እንድሕር ደይገበሮ ይርጎም ስለ ዝኾነ ማለት እዩ። ባይ ዲፎልት። ስለዚ ንሕና ካብቲ ናይ ሕጊ መርገም ንርእሱ እንታይ ኮይና ኢና? ተፈቲሕና ኢና። እግዚኣብሔር ይመስገን። ብዙሕ ግዜ ሰባት መባእን ዕሽርን ብዘይምሃቦም ኣተሓሒዞም ብመርገም ተወቓዕኹም፣ you are cursed ክብሎ ከሎ፣ I don't accept it, please። ንሕና እንታይ ኮይና ኢና መሲልኩም? ካብ ናይ ሕጊ መርገም ሓራ ዝወፃና ህዝቢ ኢና። ኣሜን። እቲ ሕጊ ኢምፖዝ ዝገብሮ መርገም ኣባና ኣይዓይን እዩ። ምስ ኣምላኽ ዘለና ሪሌሽንሲ ናይ ፍቕሪ ሪሌሽን ደኣ እምበር ናይ ግበር ኣይትግበር ሕጊ ኣይኮነን። ሒዝኩም ኣለኹም? ምናልባት በረኸትካ ኣይተብዝሕን ትኸውን። መርገም መጸካ ኢለ ግን መርገም ኢምፖዝ ኣይገብረልካን እየ። ግናኸ ክትባረኽ እንድሕር ደኣ ኾንካ ግን እግዚኣብሔር ይመስገን መሳኹቲ ሰማይ ክኸፈተልካ ብዘይ ልክዕ እግዚኣብሔር ከንጀርብበካ እንድሕር ደኣ ኮይኑ ግን it's a principle, you have to seed። ዘርኢ ዘሪእኻ ናይ ግድን ኢኻ ትዓጽድ ማለት እዩ። ኣምላኽ ይመስገን፣ ኣሜን። ስለዚ ብዓይኒ መርገም ኣይትውሰድዎ፣ ብዓይኒ ምስ መርገም ኣይተተሓሕዝዎ። መጽሓፍ ቅዱስ እንታይ ይብለና ኣሎ ማለት እዩ። ኣምላኽ ይመስገን፣ ካብ መርገም ሕጊ። እቲ ብሕጋጋት ዝቃወመናን ዝበኣሰናን ዝነበረ ካብ ማእኸል ኣውፅኡ ዝብለና ኣምላኽ ይመስገን፣ ኣሜን። ንዑ ኣርሓቆ እዩ ዝብለና፣ እግዚኣብሔር ይባረኽ። ስለዚ ንሕና ኣብ ግበር ኣይትግበር ኣይኮናን ዘሎና። ኣምላኽ ይመስገን፣ ዝተዋህበትና ሓዳሽ ትእዛዝ ኣላ። ንሳ ኸዓ ናይ ፍቕሪ ትእዛዝ እያ። እግዚኣብሔር ይመስገን፣ ምስ ኣምላኽ ብፍቕሪ ክንነብር ዝተጸዋዕና ህዝቢ ኢና። ፍቕሪ ይሕይል ካብ ሕጊ። ፍቕሪ ይሕይል ካብ ሕጊ። ፍርሃት ኩሉ ግዜ ቅጽዓት፣ ሕጊ ቅጽዓት እንዲ ደምጽእ፣ ቅጽዓት ደምጽእ ስለ ዝኾነ ኣብ ባርያ እዩ ዝገብረካ። ደኾን ሕጂ ኸ ደኣ እንታይ ኣጉዲለ ኸውን፣ እንታይ ኮን ክምላእ ኣለኒ ገለ ክትብል እዩ ዝደገ። ፍቕሪ ግን ኣምላኽ ይመስገን፣ እቲ ፍቕሪ ፍጹም ዝኾነ ግና ነታ ፍርሃት እንታይ ትገብራ? ተባርራ እምበር ኣብታ ፍጹምቲ ፍቕርስ ፍርሃት የለን ይብለና ማለት እዩ። ኣምላኽ ይመስገን፣ ብፍጹም ፍቕሪ ኢና ንኣምላኽ እንታይ ከነብሎ ንኽእል መሲልኩም? ባህ ከነብሎ ንኽእል። ስለዚ እግዚኣብሔር ይመስገን፣ ክርስቶስ የሱስ ኣብ መስቀል እንታይ ጌርና እዩ? ተቐቢሉና እዩ። ኣምላኽ ይመስገን፣ ኣሜን። ነቲ ናይ ክብረት መንገዲ ኸይድዎ፣ ኣሜን። ሕጂ ክርእየና ከሎ ደስ ዝብሎ ኣሎ፣ ጻምኡ ይርኢ ኣሎ። እግዚኣብሔር ይመስገን። ደስ ክብሎ ዶ ንደሊ? ሰባት ንወስኽ፣ ኣሜን። ሰባት ንጓርድ ናብ ቤት እግዚኣብሔር፣ ሰባት ናብ ጽድቂ ንምለስ። እግዚኣብሔር ይመስገን። ኣምላኽና ቀዳይ ነገር ደስ ይብሎ፣ ኣኽሊልና ኸዓ ነብዝሕ፣ ኣሜን። ዓስብና ኸዓ ብዙሕ ይኸውን። እግዚኣብሔር ይባረኽ። ስለዚ ኣምላኽ ይመስገን፣ ናይ መስቀል ስራሕ በዚ ነገር ክንሪኦ ኣዝዩ ሰናይ ማለት እዩ። ኣምላኽ ይመስገን። የሱስ ወዲ ኣምላኽ እዩ። ክንጽሊ ኢና ተሲና። ሃሌሉያ።